ሳሊና። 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 መሬትና ሰቢሑ ቃድራታት ክልምልም ቅያር ዱኽ ኣረሳ ታሪኹ ዘገርም ይረአ ንኽእል ጸላኢ ኸረምርም። ይረአ ንኽእል ጸላኢ ኸረምርም። መሰለን ተሓልዩ ዕድል ንኽረኽባ ከተማ ደንጎሎ ምስኪን ዳሕ ተቐባ ወሰኽ ሓይሊ መሬት ነፈርቲ ዘንበያ። ወሰኽ ሓይሊ መሬት ነፈርቲ ዘንበያ። ወራሪ ንሰምኻር ውዲትና የግለስቲ ምስ ገዚፍ ሰራዊት ኣጽዋራት ምስ ታንኪ ሓምሽሹ ደርዓመ ኮነ ሓሙኽሽቲ። ሓምሽሹ ደርዓመ ኮነ ሓሙኽሽቲ። ምስ ኩሉ ናጽዋር ምስ ትፋሉል ብረት ክንድዚ ምሽባር ከ እንታይ ደለ ኩነት መልሲ ናይ ዝኹሉስ መትከላዊ እምነታት። መልሲ ናይ ዝኹሉስ መትከላዊ እምነት። ኣያየ፣ ኣያየ፣ ኣያየ። ኣያየ። መዳያት ናይ ዓለም ጌና ዘይመስከሮ ብኸላሽን ታንኪ ክማረኽ እውን ድሮ ይረአ ንኽእል ነቕሓት ዝሓደሮ። ይረአ ንኽእል ነቕሓት ዝሓደሮ። ዘሊሉ እውን ከደ ታንከኛ ክሓንቕ ዝተረግመ መጸ ካላሽን ክሰንቕ ኣጥቂቱ ማረኸ ታሪኹ ዘደንቕ። ውዕሎ መካናይዝድ ብርጌድ 63 ኣብ ዕለት 10 ወርሒ የካቲት 1990። ዕለት 10 ኸዓ ንደንጎሎ ላዕላይ ንምቁጽጻር ናብቲ ንደልዮ ስትራተጂ ጎነስቢሮን ከባቢኡን ከዓ ንምብጻሕ፣ መጥቃዕትና ቀጺልና ማለት እዩ። ኣብዚ እቲ መዳፍዕ ኣብ ከባቢ ዓዲ ዕለ ጽቡቕ ተራ ይጻወት ነይሩ። ብጣዕሚ ንጸላኢ ዘሰንብር ደብዳባት እናገበረ ምስቲ ምንቅስቓስ ናይ ኣጋርን ናይቲ ታንክን፣ ጽቡቕ ደብዳብ የካይድ ነይሩ ማለት እዩ። ኣብቲ ኩናት ዝነበረሉ ዳ ከም ኢድካ ንመጀመርታ ግዜ ሲ በቃ ዝባንና ቀሊዕና ከም ቃሕ ዝበለና ዝተኮስናሉ እዋን ማለት እዩ። ከም ቃሕ ዝበለና፣ ከም ቃሕ ዝበለና ስጋዕ ንርብርብ፣ ስጋዕ ንርብርብ ዝተኮስናሉ እዩ። ዕዉት ከኣ ነይሩ፣ ዝተኮስናዮ ከኣ ዕዉት ነይሩ። ምኽንያቱ ኦፕሬተር ስለ ዝነበርኩ ኣነስ እታ ጌጋስ ከምዚ ናይ 5 ናይ 10 ንየማን ጸጋም ንቕድሚት ድሕሪት እዩ ዝበሃል እቲ ሓበሬታ። ብኡ መሰረት ከኣ ዕዉት፣ ኩሉ ግዜ ዕዉት። ሓንቲ መምርሒ ናይ ወዲ ኢታይ ብታንክታት ጌርኩም እተው ትብል መምርሒ ተዋህበና ማለት እዩ። ግመይ ዋላ ሓንቲ ነገር ክንገብር ኣይንኽእልን ኢና። 5 ሜትሮ እውን ቅድሜኻ ደይ ትርእየሉ ስለ ዝኾነ ታንኪ ዋላ ሓንቲ ኣድማዕነት የብላን። ዋላ እቲ ድምፂ እውን ተራ ስለ ዘለዎ እተው ከም ዘላታ ውትድርና ትእዛዝ እያ እዚኣ፣ እተው፣ እተው። ምሳና ናይ ወዲ ቀለታ ቦጦሎኒ፣ መራሕ ቦጦሎኒ ናይ 85 ማለት እዩ። ኣነ ኸዓ ክልተ ታንኪ ሒዘ በዚኣ ንኣቱ። እዛ ናይ ዘን ታንክታት ምምጻእ በዚኣ ነታ ምትሓዝ ናይዛ ፎርቶ ፈቲሓታ ማለት እዩ። ኣብዚ መጥቃዕቲ እዚ ኣዝዩ ብርቱዕ ግመ ስለ ዝነበረ ብሰንኩ እውን፣ ሓንቲ ታንኪ ጸዲፋትና ማለት እዩ። ኣብኣ ሚካኤል እዛዝ ዝበሃል ኮሚሳር ሓይሊ ተሰዊኡ፣ እቶም ካልኦት ከዓ ጉድኣት ወሪድዎም ግን ደሓን ወፂኦም ማለት እዩ። ኣብ ባጽዕ እቲ ክግበር ዝከኣል ምድላዋት ብፍላይ ከዓ ንድሕሪት ክመጽእ ዝግብኦ ንቡምባታትና ድዩ ጠያይትና ድዩ እውን እኹል ምድላዋት ተገይሩሉ ስለ ዝነበረ እዚ እውን ብመሰረት ኣቐዲሙ ክጥቀስ ዝጸንሐ ሙሉእ ብሙሉእ ናብቲ ዝድለ ቦታን ኣብ ዝድለ ግዜን ይበፅሕ ስለ ዝነበረ ኣብ ሰራዊትና ይኹን ኣብ ኣተኻኹሳና ብዙሕ ሽግራት ነይርና ኢልና ክንዛረብ ኣይንኽእልን ኢና። ውዕሎ መካናይዝድ ብርጌድ 23 ኣብ ዕለት 10 ወርሒ የካቲት 1990። ብረታዊ 70 ሓገዝ የድልዮም ስለ ዝነበረ ንሕና እውን ኣብ መንጎ ምስ ብድሕሪት ዝመፀና ፀላኢ ክንጋጠም ስለ ዝደንጎናዮም እቲ ስራሕ ድሕሪ ምፍፃምና ብቐጥታ ናብ እንዳ 70 ከይድና ኣብ ከባቢ ፎርቶ ተፀጊዕና ሓዲርና ምስኦም። ሰዓት 10 ንግሆ ንፎርቶ ልጎው ተፀግዕዋ ንበሃል ወጋሕታ ንሕና ንፅግዓ ማለት እዩ። ታንክታትና ከይተረኣያ ማለት እዩ። ኣጋር ሰራዊትና ከዓ ቅድሜና ኩሉ ግዜ ኣጋር ሰራዊት ምሳና ኣሎ። ፎርቶ ድይብ ፀላእቲ ናብ ፀላኢ ድይብ ሓይልታትና ንላዕሊ ምስ ደየባ ንሕና ንጉልባብ ንገብረለን መድፍዕና ከዓ ፅቡቅ ጉልባብ ገብረልና ነይሩ። 130 እውን ዋላ 122 ናይ 23 ነይሩ። ከምኡ ናይ 34 63 እውን ነይሩ ማለት እዩ። ጸላኢ ካብቲ ኣብ ፎርቶ ኣዋዲድዎ ዝነበረ ብዝሒ ዝነበሮ ረሻሻትን ጸረ ታንኪ ሚሳይላትን ብጻዕቂ ይትኩስ ብምንባሩ ነቲ ናብ ባጽዕ ገጹ ዝግስግስ ዝነበረ ሰራዊትን ታንክታትን ህዝባዊ ግንባር ንሓጺር እዋን ከንቀሳቕሶ ይከኣለን። ብዘይካዚ ንኹሉ እቲ ከባቢ ኣስፊሑ ብጻዕቂ ፈንጂ ዘርእሉ ስለ ዝጸንሐ ተወሳኺ ጸገም ይፈጢሩ። ኣብዚኣ ስጋብ ሰዓት 11 ኸውን ፎርቶ ክትተሓዝ ኣይከኣለት። ኣርባዕተ ታንኪ ንየማን፣ ኣርባዕተ ታንኪ ኸዓ ብጸጋም ብባርክ ሰማእታት ጌርኩም፣ እዚ ሕጂ ባርክ ሰማእታት ዝበሃል ዘሎ ብኤርፖርት ቆሪጽኩም ንሕርጊጎ ቁረጽዋ ንበሃል ማለት እዩ። ኣብታ መምርያ ሻለቃ ትበሃል ኣብ ኣርባዕተ ታንኪ ሒዝና ንኣቱ ማለት እዩ። እተን ካልእ ታንክታትና ወዲ ነርኣያ ዝሓዘን ብሸነኽ ንደቡብ እየን፣ ንሕርጊጎ እየን ንኸዳ ዘለዋ ማለት እዩ። ክንፊ ናይ ፎርቶ ልክዕ ኣብኣ በጺሕና። ኣብኣ ከለና ቀጺልና ሕጂ። ቀልጢፍና ከድና፣ ዕዳጋ ቀልጢፍና ተቋጺርና። እሶም ኣብኡ ከለዉ ጸዲፎም፣ ንሕና ኸዓ ተወንጪፍና ኣቲና። ንዕዳጋ ክንቆጻጸሮ ዋላ ሓንቲ ጸገም ኣይነበረን። ኣብዚ ወሳኒ ግጥም ብዘርኣይ ተኪኤ እትምራሕ ዝነበረት ታንክ ብፈንጂ ክትህረም ከላ፣ እቶም ምዑታት ተጋደልቲ ብርጌድ 10 ናይ ክፍለ ሰራዊት 70 ግን በቲ መሰናኽል ከይተዓግቱ ብኸቢድ ደብዳብ መዳፍዕ ረሻሽን ታንክታትን ወገን ተሰንዮም ንዕርዲ ፎርቶ ተቖጻጸርዎ። ረፋድ ሰዓት 11 ድማ ዕዳጋ ብቐሊሉ ኣብ ትሕቲ ቁጽጽር ህዝባዊ ሰራዊት ኣተወት። ካብዚ፣ እቲ ለይቲ ተወዲኡ ንጽባሒቱ ንግሆ ብኸምቲ ኣካይዳና በዓል ናይ ንጉሰ መልካ ኣህዱታት ምሳና ክድረቡ ስለ ዘይደለና ብጸጋም ካባና ክቕጽሉ ንሕና ኸዓ ጽርግያ ናይ ባጽዕ ሒዝና ክንቅጽል ኣብዚ ኣብ ዕዳጋ ድዩ ኣብ ከባቢ እቲ ኣብቲ ከባቢኡ ዘሎ መዓስከራት ንዑ እንዳጸራረግና ኣብ ከባቢ ናይ ሰዓት 3 ከባቢ ኣብቲ ቦታ በጺሕና። ወጋሕታ ዕለት 10 ኲናት ተጀሚሩ። ንሕና ሕጂ ፍርቅና ብየማን ሸነኽ ጽርግያ ሕጂ ንውሽጢ ባጽዕ ኣነ ዘለኹዎም ከዓ ካብ ፎርቶ ንጸጋም ገዲፍና ንየማን ምብራቕ ንሕርጊጎ፣ መገዲ ሕርጊጎ ከይድና ንምብራቕ ብኡ ገርና ብኣጅብ ተዓጺፍና ናብ ኩትሚያ ኣቲና። ብኩትሚያ ገርና ብዕዳጋ ብሲነማ እድያ ገርና ከማን እንዳ ሚካኤል ግራር ከዓ ኣቲና። ዕለት 10 ኣብ ውሽጢ ባጽዕ ምስ ኣተና ኣብታ ናይ ኤርፖርት ሕጂ ዝነበረ ቅድም ሕጂ ናይ ኣውቶቡሳት ኮይኑ ዘሎ ኣብኣ ገለገለ ንጣር ሰራዊት ጸኒሖም መኪና ጌርና እንዳኸድና ከለና ንሓንቲ መስርዕ ድብያ ጸኒሕዋ። ሓደ ሃይለ ሚካኤል ኣስፋ ማን ወዲ ሰገነይቲ ዝበሃል ኣብኣ ሽዑ ተሰዊኡና። ድሕሪኡ ዝነበረ ኩነታት ናይ ነፈርቲ እቲ ደብዳብ ኣብ ውሽጢ ባጽዕን ኣብ እቲ ከባቢ ባጽዕን እዩ ነይሩ። ንሕና እውን በቲ ዝከኣለና መጠን እቲ ዕላማ ናይ ነፈርቲ ንኸየውቅዓ ዝኣኽለና ምክልኻል ንገብር ነይርና። ጽርግያ ኣስመራ ባጽዕ ክቑረጽ ስለ ዝተኻእለ፣ ድሕሪ እዚ ግዜ እዚ ዝመጽእ ነገር እንተነይሩ ግን፣ ኣሰላልፋ ናይተን ኣሃዱታት ሓደ እቲ ኤምዳድ ክፍለ ሰራዊት ድግድግታ እዩ ክመጽእ ክኢሉ። መካናይዝድ ክፍለ ሰራዊት 74 ካብ ደንጎሎ ክሳብ ገምገም ባሕሪ ንኣስታት 55 ኪሎ ሜተር ተዘርጊሑ ስለ ዝነበረ፣ ነዘን ብኹሉ መኣዝን ዘጥቅዓ ዝነበራ ብርጌዳት መዓልታዊ ብኣማኢት ዝቑጸር ቦምባታት ይህልኻ ስለ ዝነበራ፣ ንኹሉ ጠለባተን ከማልእ ኤምዳድ መካናይዝድ ክፍለ ሰራዊት 74 ኣብ ከቢድ ስራሕ እዩ ተጸሚዱ ነይሩ። እቲ ምትእስሳር ኤምዳድ ክፍለ ሰራዊት ንመስመር ኣስመራን ንመስመር ባጽዕን ዝኸይድ ንኽልቲኡ ምስ ወተሃደራዊ ኩነታት ተኣሳሲሩ ነቲ መገብቲ ዝኾነ ጉዕዞታት ናይቲ ኣሃታት ከማልእ ከም ዘለዎ ኣብ ምግባር እዩ ተዋፊሩ ነይሩ። እታ ክራዝ ቦምባታት ጽዒና ዝነበረት ንዓና ብምሉኡ ከይመልኣትልና እንከላ ብጎደሎ ኢና፣ ሓደ 35 34 ቦምባታት ምስ መልኣና እያ፣ ኣቋርጹ ንኽንብገስ ኢና ሕጂ ምስ በሉና፣ ክንብገስ እናተዳለና እታ ክራዝ ኣብዚኣ ብናይ ጸላኢ ተወቒዓ ብምሉኣ ትቃጸል ማለት እዩ። ምስኣ እውን ናይ ገራጅ ታንኪ ስፔር ፓርት ሒዛ ዝነበረት ሓንቲ ኦራል እውን ንሳ እውን ብኡ ልክዕ ንሳ ከዓ ትቃጸል ከምኣ ማለት እዩ። ሓደ እቶም ናይ ቀረባ ቢንቶታት ዝነበሩ ከም እዋናዊ መጻንሒ ነቲ መዳፍዕ ብፍላይ ኣብቲ ከባቢ ጽርግያ ዝነበረ መዳፍዕ ብቐጥታ መካይን ጌርካ ክተምጽኣሉ ይከኣል ስለ ዝነበረ እዋናዊ መዕቆቢ ናይ መዳፍዕ ቢንቶታት ንጥቀመሉ ነይርና። ማካይን እውን ክኣትዋ እንተኾይነን ኮሞፍላጅ ክኾነን ዝኽእል መመሳሰሊ ጌርካ ናብ ውሽጢ ናይ ቅድሚት ዘሎ ቦታታት ክኣትዋ ከም ዘለወን እናተገብረ እዩ ዝስራሕ ነይሩ። ውዕሎ ሜካናይዝድ ብርጌድ 34 10 የካቲት 1990። ጸረ መጥቃዕቲ ኢና ክንወስድ ንሕና። ስለምንታይ እቲ የማናይ ወገን ናህና ንፎርቶ ገጹ ዝያዳ ቅልጡፍ ዝኾነ ጸረ መጥቃዕቲ ወሲዱ ይግስግስ ስለ ዝነበረ፣ ንሕና ዕለት 10 ከዓ ሸቶና ከባቢ 8 ፋክቶርን ናብ ኣገዝ ክንኣቱን እዩ። ብየማንና ዝግስግስ ዝነበረ ከዓ ፎርቶ ሒዙ ንከባቢ ጠዋለትን ዕዳጋን ክኣትወሉ ዝኽእል ኩነታት ክፍጠር እቲ ሓበሬታን መምርሕን ተዋሂቡና ነይሩ። ብኡ መሰረት ንጎ ሰዓት 6 ሙሉእ ለይቲ ቡምባታትናን ጠያይትናን ክንመልእ ስለ ዝሓደርና ሰዓት 7 ሰዓት 6 ወገን ክብል ከሎ ጸረ መጥቃዕቲ ጀሚርና ማለት እዩ። እዘን ኣብዚኣ ዘለዋ ታንክታት መጀመርታ እዚኣ ኣብዚኣ ድሕረይ ዘላ ታንኪ ናይ ኣብርሃም ትካቦ እያ። ኣብዚኣ ናይ ኣብርሃም ትካቦ ልክዕ ዕለት 10 ንግሆ ኣብቲ ከባቢአን ምስ በጻሕና ማለት እዩ፣ እቲ ሚሳይል ጽዒቑ ንቕድም ብጎና ሃሪምዋ ማለት እዩ፣ ነታ ሒዘያ ዝነበርኩ ታንኪ። እንደገና ቀጺሉ ኣብ ከባቢ መውጽኢ ትካ ሃሪምዋ። ቀጺሉ ብሸነኽ የማን ልክዕ ትህረም ማለት እዩ። ምስ ተሃርመት ኣብታ ውሽጢ ዝነበረ ሳልሕን ተስፋ ሚካኤልን፣ እቲ ሳልሕ ኣብኣ ብመሰረቱ ምስታ ታንኪ ኣብ ሓሙኽሽቲ ነዲዱ ክቕየር ከሎ፣ ተስፋ ሚካኤል ድማ እዛ ኣብ ብርክና ትርከብ ዓረር መሊቓ ብህይወት ተሪፉ ማለት እዩ። ተኳሳይ ግርማይ ጠዓመ ድማ ክልተ ኣእጋሩ ካብ ልዕሊ ብርኩ ተሰይሩ። ኣነ እውን ኣብ ገለ ክፋል ናይ ሕቖይን ገለ ክፋል ናይ ኣእዳወይን ነዲደ ነይረ፣ ግን ካብኦም ኣዝየ ዝሓሽኩ ስለ ዝኾንኩ ነቶም ዝነበሩ ብጾተይ ኣብታ ልዕሊ ታንኪ ደይበ ኣውጽኤ ኣብ መሬት ኣውሪደዮም ማለት እዩ። ናይ ነጋሽ ጣህር ከኣ እዚኣ የማንና ዘላ ክልቲኤን ንጎ ወጋሕታ መጥቃዕቲ እንዳኣተና ከለና ጸላኢ ኣብዚ ቅድሜና ከርከስ ዘሎ ትሪእዎ ዘለኹም ኣብኡ ኮይኑ ብናይ ጸረ ታንኪ ሚሳይል ገና ኣብ ተኹሲ ከይበጻሕና ከለና እዩ ጸላኢ ንጎ። ኣብዚ ብጣዕሚ ክዝከሩ ዝግብኦም ብቐጥታ ሚሳይል ምስ ተሃርመ ኣነ ካብ ታንኪ ነጢረ ወጽየ። ድሕረይ ክሳብ ድወጽእ ኪዳነ ፍስሃ ሕጓ እዚ ኣካላቱ ቀጺሉ ነጋሽ ጣህር ተሃሪሙ ብነውጽን ቅርጽን ናይቲ ድምጽን ምስታይ እንተደይ ኮይኑ መኮንን ዘውደ ከምኡ እውን ፍስሃ ሃልኪ ዝበሃሉ ክልቲኦም ክስውኡ ከለዉ መላእቲ መኮነንን ፍስሃየን ወዲ ሃልክን ዝበሃሉ ነይሮም ማለት እዩ። እቲ ቁመናኦም ብጣዕሚ እዩ ዘገርመካ። ኣብ ታንኪ ኣትዩ ሰብ ንመሬት ክርኢ ብዙሕ ኣይኮነን፣ ግን ስጋዕ ክንደይ እቲ ቁመናኦም እቲ ንውሓቶም ሕጂ እዩ ዝረኣየኒ ማለት እዩ። ተቐልቂሎምስ ንመሬት እዮም ዝርእዩ ነይሮም። እታ ታንኪ ምስ ተሃርመት ግን ክልቲኦም ምስኣ ኣብ ሓሙኽሽቲ ተቐይሮም ማለት እዩ፣ ነዲዶም ኣብታ ታንኪ። ብሸነኽ የማንና ዝነበረ ክብሮም ነጋሲ ከማን ናቱ ተሃሪማ ማለት እዩ። ኣብኣ ዝነበረ ተኽላይ ደሞዝ ዝበሃል ሓኪም ናቱ ተሰዊኡ፣ እቶም ካልኦት ግን ገለ ክፋሎም ተሃራሪሞም ወጺኦም። ከምኡ እውን ካልእ ከቢድ ዝኾነ ማህረምቲ ዘለዎም ብጾትና ንሕናን ካልኦት ብጾትና እውን ናይ ካልኦት ክፍለ ሰራዊታት ንሕክሞም ነይሮም። ንኣብነት ክፍለ ሰራዊት እዛ ብርጌድ 34 እንዳ ረሻሽ ሕክምና ደጀን ዝበሃል ሓኪም ሑጋ በዓል ግርማይ ጠዓመ ኣብ ዝተሃርምሉ እዋን ኣዝዩ ከቢድ ቃጸሎ ኣጋጢምዎ ነይሩ ንሑጋ። ደጀን ዝተባህለ ናይ ቦጠለና ሓኪም ምሉእ ብምሉእ ሓኪሙ ንዕኡ ብቐጥታ ናብ ክፍለ ሰራዊት ከይመጸ ናብ ማእከላይ ሕክምና ከም ዝበጽሕ ገይርዎ። ብኣካል ከኣ እቲ ሰብ ድሒኑ ስጋዕ ሕጂ ኣሎ። ኣብቲ ግዜ እቲ ዝተሃርሙ ብዙሓት ብጾትና ብኩለን እተን ኣብኡ ዝርከባ ኣሃዱታት ይሕከሙ ስለ ዝነበሩ፣ ንሕና ናይ 74 ኢና እሞ ንዕኦም ጥራይ ወይ ካልእ ክፍለ ሰራዊት እዩ እሞ ንዕኦም ጥራይ ትብለሉ ኣይኮነን። ልዕሊ ኩሉ እቲ ማእኸላይ ሕክምና ዝዓበየ እጃም ትፃወት ናይቲ ውድብ ንኩላህና የወሃህድን እቲ ዝግባእ ህፁፅ ቀዳማይ ናይ ህይወት ኣድሕን ረድኤታት ይግበር ነይሩ። ሕጂ ብሓንሳእ ኣጋርናን መካናይዝድናን ተወሃሂድና ከነጥቅዕ እንከለና ኣብቲ ናይ መጀመርታ ሓያል ዝኾነ ተቃውሞታት ብጸላኢ የጋጥመና። ኣብዚ ሓያል ዝኾነ ተቃውሞ ናይ ጸላኢ ሕጂ ኣብ ልዕሊ ኣፅዋራትና ኹን ኣብ ልዕሊ ኣጋር ሰራዊትና ዕንወታት የጋጥመና። ስለዚ ከምታ ዝሓሰብናያ ቀዳመይቲ መጥቃዕቲ ወይ ከዓ ህጁም ክንዕወተላ ኣይከኣልናን። ኣብ ዘለናያ ጠጠው ንብል። ኣብቲ እዋን እቲ ሓደ ካብቲ ዝያዳ ኣጸጋሚ ዝነበረ ጸረ ታንክ ዝነበረ ናይ ጸላኢ፣ ብፍላይ እተን ታንክታትና ብመንገዲ ብጎልጎል፣ ብፍላይ ካብ ወገን ጉርጉሱም ዝመጻ ዝነበራ ተሪር ተቃውሞ ናይ ጸረ ታንክ የጋጥመን ስለ ዝነበራ፣ ብውሕዱስ ሓሙሽተ ሽዱሽተ ዝኾና ታንክታት ኣብቲ ከባቢስ ኣትሪፍናየን ኢና። ጸላኢ 500 600 ሜትሮ ነቲ ናይ ዕርዲ ንሱ ዓሪድዎ ዝነበረ፣ ምስ ቀረብናዮ ታንክታት ናትና ዳርጋ ሸውዓተ ካብ ስራሕ ወጻኢ ይኾና። ሰለስተ ታንክታት ብሚሳይል ተሃሪመን ተን ክልተ ክቃጸላ እንከለዋ፣ እታ ሓንቲ ከዓኒ ከይተቃጸለት ግን ካብ ስራሕ ወጻኢ ትኸውን። ናብ 10 ዘውግሕ ዝነበረ ፈንጂ ክዝራእ ዝሓደረ የማንን ጸጋምን ጽርግያ ብምሉእ እቲ ካብ ድግድግታ ዝመጸን ኣብቲ ከባቢ ዝነበረን ኣሃዱታት ተኺሉ ንዕዳጋ ኣትዩ። ኣብ ዕለት 10 ወጋሕታ ግን ነዚ ጸረ መጥቃዕቲ ክንወስዶ ከለና ዝያዳ ናይ ፈንጂታት ሓይሊ ጸኒሕና። ፈንጂ ተዋጊኡና እንተበልና ኣብዚ ከባቢ ዝጋነን ኣይኮነን። ኣርባዕተ ታንክታት ፈንጂ ረፈጥ ብላ መሬት። ሰራዊት ጸላኢ ፍናን ረኺቡ ካብ ድፉዑ፣ ሓፍ ኢሉ እንደገና ጸረ መጥቃዕቲ ክወስደልና ይብገስ። ኣብዚ ግን ንሕና ኩላና ተን ብፈንጂ ዝተሃርማ ታንክታት ዘሎ ናይ መድፍዕ ይኹን ወይ ከዓ ናይ ረሻሻት ዘሎ ቀጻሊ ተቃውሞታት ምስ ኣብዛሕናሉ ጸላኢ ኣብ ድፍዑ ከም ዝቕበር ጌርና። እቲ ቀንዲ ታርጌት ናህና ነበረ ኣጋር፣ ኣጋር ብኣጋሮ ከዓ እዚ ጸረ ታንኪ ፋጎት ዝበሃል እዩ። ስለዚ ፋጎት ስለ ዝነበረ ንሱ ረጊኡ ከም ዘይትኩስ፣ ቀሲኑ ከም ዘይትኩስ ኣብ ምግባር ልዑል ተራ ከም ዝነበሮ፣ ዋላ ነተን ሓይልታት ህጁም ኣብ ዝሃጅማሉ እዋን ጎልባባ ምግባር ዝለዓለ ተራ ከም ዝነበሮ እውን ዝጥቀስ ማለት እዩ። ሕጂ ኣብታ ናይ ሓጻር ናይ ህጁም ኣብ ሓጺር ህሞት ጥራይ ሸውዓተ ታንክታት ናትና ካብ ስራሕ ወጻኢ ኮይነን እየን። እተን ዝተሃርማ ታንክታት ሕጂ ናይ ኣብርሃም ትካቦ፣ ናይ ነጋሽ ጣህር፣ ናይ ከፋል ተስፋይ፣ ናይ ክብሮም ደርጊ፣ ናተይ ናይ ተኽለዝጊ ሙሴ፣ ናይ ታረቀ ተስፋይ፣ ናይ ሚካኤል ምሕረተኣብ እዚአን እየን ነይረን ማለት እዩ። እተን ካልኦት ታንክታት ዝነበራ ምስ ናይ 23 ብርጌድ ብየማንና ዝነበራ እናተሓጋገዛ ቀልጢፉ ኣብ ከባቢ ሰዓት 10 11 ቀልጢፍና ንሕና እዚ ሕጂ መፈላለዩ ናይ ሲመንት ፋክተሪን ናይ ኤርፖርትን ዘሎ ጽርግያ ኣብቲ እዋን እቲ ኣቲና ማለት እዩ። ውሽጥና ሕነቕነቐ ንበርቃዊ መጥቃዕቲ ከም ጽዋዕ እግሪ እግሩ ቀጸለ ንግንበር ግንዳዕ። ይዛረብ ኣሎ ቅያ ታሪኹ ኣብ ዓዲ ዕለ ጎልጎል ደጎሊ መጽሓፍ ጅግንነት ተረስሪሱ ታሪኹ ዝፈሕሪ ባሕሪ ይምህር ኣሎ ኣፍ ኣውፂኡ ድፋዓቱ ገድላዊ ሜዳ ዓለም ኣብነት ሰኒዳቶ ኣያ ሓወይ ናቱ ዝያዳ። ጀጓር ኮማንደር ታይታ ሓወልቲ ጅግና ንሰሜን ታቦት ምስ መሳለሚና ንግደታ ብምንባሕ ኣፅውረዱ ደቂ ትሽዓተ ባሕሪ ክትነዱ ኣዕዋፍ ሰማይ ተኣኻኺበን እናዘመራ ሰላማዊት ጽንዒ ሰላም ስታ ኣስሚራ ንፋስ ናይቲ ባሕሪ እናሰማቐረት ብዕብስሳ ሓቲማቶ መጽሓፍ ጅግንነት። ጎናዊ መጥቃዕቲ ንምፍናው ተኣሳሲረን ዝሓደራ ናይ መካናይዝድ ብርጌዳት 23 63 ዝተወሰና ታንክታት ብየማን ጉርጉሱም ኣቢለን ንከባቢ ሳሊና ገጸን ተንቀሳቐሳ። ሃይለ ኣስፋሃ ኢሰፓኣኮ ዝሓዛ ታንክ ብጸረ ታንክ ተሃሪማ ከቢድ ጉድኣት ክወርዳ ከሎ፣ ዘዋሪኣ ሃይለ ኣስፋሃ ኢሰፓኣኮን በራኺ ተስፋ ጋብር ብሩስልን ገብረ ህይወት ጸጋይን ድማ ፈኩስ ማህረምትን ቃጸሎን ኣጋጢምዎም። ኦፕሬተር ሬድዮ ርክብ ኣማኑኤል ትካቦን ክብሮም ተስፋ ማርያምን ከኣ ብሚሳይል ጸላኢ ተሃሪሞም ብጅግንነት ተሰውኡ። ዳንኤል ዝበሃል ካብ ክፍለ ሰራዊት 96 ዝመጸ ኣብቲ ሽዑ እዋን እዩ። ሕጂ እታ ታንክና ደሽካ ነይርዋ፣ ማዕጾ መላኣይ እውን ቁሩብ ክፍት ኢሉ ስለ ዝነበረ፣ እዚ ፋጎት ነቲ ደሽካን ነቲ ማዕጾን ደሪቡ ብሓንሳእ ሃርሞሞ፣ ማዕጾ ተቖሪጹ፣ ገለ ክፋል ናይቲ ማዕጾ ተቖሪጹ ማለት እዩ፣ ንውሽጢ ኣትዩ። እቲ ብድሮ ክንሰዶ ዝሓሰብና ብጻይ፣ ኣነ ከይድ እየ ኢሉ ዝኣበየና፣ ቁራጽ ናይቲ ማዕጾ ኣትዩ ካብዛ መዓንጥኡ ይቖርጾ ማለት እዩ። ኣብኡ ሕጂ መነመን ነይሮም? ዘርእዝጊ ዳዊት ገናውኖ ዝበሃል ካልኣየይ ነይሩ። ተወልደ ቦኽረ፣ ተስፉ ጎይትኦም፣ ዳንኤል ዝብለኩም ዝጸናሕኩ ብዛዕባ እዚ ናቱ ኩነታት፣ ስዉእ ብጻይ ዳንኤል ገለ ነይሮም። ሕጂ ወድ ተመልሶ እዩ ነይሩ፣ ኣውቲስታ ስዉእ ወድ ደበሳይ ተመልሶ። እቲ ዘገርምስ ብጀካ ዘርእዝጊ ዳዊት ገናውኖ ካልኦት ደሓን እዮም ወጺኦም። ንብረት እናነደደ፣ እቲ ኣብኡ ዘሎ መሳርፍ ገለ ኣብኡ ስለ ትገብሮ፣ ካልእ እናነደደ ከሎስ እቶም ሰባት ካብኡ ክወፁ ካብቲ ተቓጽሎት ብጣዕሚ እዩ ዘገርመኒ ኣነ ሕጂ። ኣባል መካናይዝድ ብርጌድ 63 ዝነበረ ተኳሳይ ስዉእ ዮናስ በላይ እጅጉ፣ ኣብቲ ጽንኩር ናይ ከባቢ ጉርጉሱም ውግእ ብተመልከተለይ ታንክታት ጸላኢ ብምቅጻል ዓቢ ተራ እዩ ተጻዊቱ። ኣብ ሳሊና ክልተ ታንኪ ጸንሓና። ዮናስ በላይ እጅጉ እዩ ነይሩ መድፋዓጂ፣ ምስኡ ቆፍርላይ ተሳፊሩ ነይሩ የማነ ፍስሃጽዮን ኮሚሽነር ሓይሊ። እዛ ታንኪ ቀዳመይቲ ታንኪ ምስ ረኣያ፣ ነዛ ሓንቲ ታንኪ በግ የብላ ከሎ የቃጽላ። እዛ ካልኣይቲ ታንኪ ድገማ ድገማ እናበለ ከሎ ቆፍሩላ ንዮናስ ነቲኣ ርእይዋ ስለ ዝነበረ ግን ተኣኽላ ኢሉ ነዛ ሓንቲ ካብኣ ከሎ ደጊምዋ። ኣሃዱታት ህዝባዊ ግንባር ነዚ ኣብ ከባቢ ጉርጉሱም ዓሪዱ ዝነበረ ሰራዊት ጸላኢ ንየማን ወገን ተዓጺፈን ብስያፍ ስለ ዘጥቅዐኦ፣ ሰራዊት ጸላኢ ሰቡን ኣጽዋራቱን ዛሕዚሑ ንድሕሪት ገጹ ከንሳሕብ ተገደደ። ንኣብነት ንባጽዕ ክንብገስ ከለናሲ ናይ 88 ዝኣኽሉ ደቂ ተባዕትዮ ንታንከኛ ከይዶምና ንሕና። ንታንከኛ ስለ ዝኸዱ እዚ ብረት እዚ ብደቂ ኣንስትዮ ክትካእ ኣለዎ። ማዕረ ደቂ ተባዕትዮ ኣብ መስርዕ ዳርጋ ኣርባዕተ ሓሙሽተ ዝበጻሕናሉ ግዜ እዩ ነይሩ ሽዑ። ሕጂ እታ መስርዕ እንድሕር ኣርባዕተ ሓሙሽተ ደቂ ኣንስትዮ ኣለኻስ ክሰርሕ ኣለዋ እምበር ነቲ መድፍዕ ክትትኩስ ኣለዋ። ነቲ መድፍዕ ኣጽዋራቱ ቦምባታቱ ክትርስርስ ክትክእል ኣለዋ። ድፋዓታ ክትሰርሕ ክትክእል ኣለዋ። ሕጂ ብቐሊል ዝግመት ታራ ናይ ጓል ኣንስተይቲ ኣይነበረን ማለት እዩ። ብፍላይ ኣነ ሕጂ ፍትሕ ኢልናስ ሓንቲ ኣነ በይነ እየ ነይረ ኦፕሬተር። ትኽስ ትብል ኢኻ ሓንሳእ ኣሎ ከምዚ ንደቅስ ገለ ኢሎም ናይ ረብዒ ሰዓት ኣብ ፍርቂ ሰዓት ዝኽፈቶ ነይሩ። ናይ ባጽዕ 24 ሰዓት እየን ዝኽፈታ ነይረን። ሬድዮ ኣይንዓጹን ኢና ነይርና። ሓንሳእ ጉንብው ኢልካ ትድቅስ። ሓንቲ መዓልቲ ደቂሰ ብዘይ ልበይ ግን ኣልዕል ኣቢለያ ከምዚ ደዊሎም ዝሰኣኑኒ መሲሉኒ ሃለው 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 ኢለ ኣብቲ መስመር ሰብ ስኢነ። ሽዑ ኣማኑኤል ብእምነት ዝበሃል ኦፕሬተር ነይርና ናይ ወዲ ስኞራ ማለት እዩ። እንታይ ኮንኪ ገለ ኢሉኒ ሃለው ብለኒ በቲ መጸውዒ ኮድና ነብሮ። ደዊልኩም ጸዊዕኩም ሰዊዕንኩም ገለ ብሎን እዋ ጌርክላ ዲኺ ጸኒሕኪ ንእሽተይ ይብለኒ። ደቂሰ ከም ዝነበርኩስ ተረዲእዎ። እንድዒ ኢለ ትረኣኳ እታ ሰዓትስ ገናስ 5 ደቂቕ ተሪፍ ነብሪ ርብዒ ሰዓት እያ ነይራ። እቲ ምልክት እውን ህይወት ናይቲ ስራሕን ውድብን ስለ ዝኾነ፣ ንስኻ ኸኣ ክተካይዶ ዘለካ ነገር ብዙሕ ስለ ዘሎ፣ ከም ሓላፍነት ስለ ዝስምዓካ፣ መቸም ነብስኻ ኣሲርካ፣ ነብስኻ ሰዊእኻ ተሕልፎ እምበር፣ ምልክት ከቢድ እዩ ስርሑ። ጋራጅ ታንክ መካናይዝድ ክፍለ ሰራዊት 74 ኣብ ስርሒት ፈንቅል ጻዕሮምን ተበላሓትነቶምን ኣዝዩ ዕዙዝ እዩ ነይሩ። ከቢድ ዝበሃል ስርሓት ሞተረን ትሮትን ኣውሪድካ ምግጣም፣ ምሕዳስ ዘጠቓለለ እዩ ነይሩ። እዚ ክብደት ናይዚ ስራሕ ዝፈጠሮ ንብዙሓት ኣባላትና ናይ ሕቖ መጉዳእቲ ኣስዒብሎም እዩ። ይኹን እምበር ከም ውጽኢቱ ግን ዝበራ ታንክታት ብዓይነት ይኹን ብብዝሒ ዘበረኸ እዩ። ናትና ዝተሃርማ ታንክታት ከም ናይ በዓል ደበሳይ ወዲ ኣርባዕተ ገለ ቴክኒካዊ ጸገማት ዘጋጠመን ምብታኽ ችንጎሎ ከም ናይ በዓል ወዲ ኸረን ኣብዚአን ምሉእ ለይቲ ክንሰርሕ ሓዲርና። ንሕና ካብ ሶቭየት ኣይነምጽእን ኢና፣ ካብ ዕድጊ ንረኽቦ ነገር እውን የለን። ብቐጥታ እተን ኣብ መስመር ኲናት ዝጸንሓኻ ታንክታት ዝተቓጸላ ናይ ጸላኢ ሽዕኡ ንሽዕኡ ግዜ እንተተረኺቡ ነታ ዘላትካ ግዜ ዋላ እውን ፍርቂ ሰዓት ትኹን ነታ ተድልየካ ኣቕሓ ካብአን ፈቲሕኻ ከመይ ጌርካ መቀያየሪ ትገብር ንቕድሜና ዝነበረና ቁሙጥ ስፔር ኢልና ኢና ንሓስቦ ማለት እዩ። እቲ ዘገርም፣ ልዕሊ 10 ኩንታል ክብደት ዘለዎ ሞተር ታንክ እንተተበላሽዩ፣ ባዕሎም ፈቲሖም ክገጥምዎ እንከለዉ፣ ክፍሊ ጽገና ስርዓት ደርግ ግን ሞቶር ታንክ እንተተበላሽዩ መርከብ ጽዒኖም ንዳህላክ እዮም ዝወስድዎ ነይሮም። ሶቭየታውያን ግን ኣብ ዳህላክ ኮይኖም ነቲ ሞቶረ የዕርይዎ እሞ መተካእትኡ ሓድሽ ሞቶረ ካብ ሶቭየት ከም ዝመጸ ኣምሲሎም የረክብዎም ምንባሮም ሰነዳቶም ይሕብር። ናይ ዳህላክ ስራሓት ምስ ረኣና ፍሉያት ሃንገራት ነይሮም ኣብ ደሴት ነኹራ ዝበሃል ቦታ። ዝኾነ ካልእ ሰብ ኣይኣትዎን እዩ ብጀካ ሶቭየታውያን ቴክኒሻናት። እዞም ቴክኒሻን እዚኣቶም ኣብ ኲናት ዝተሃርመ ኹን ዝኣረገ ሞቶረ ንሶቭየት ከይዱ ተባሂሉ ኣብኡ ኣእትዮም፣ ሐዲሶም፣ ፈቲሖም፣ ቀለም ለኽዮም እዮም እንደገና ንስርዓት ደርግ ዝሸጥሎም ማለት እዩ። እቲ ሓይሊ ባሕሪ ናይ ኢትዮጵያ ሲ ዋ ኣሰር ዝኩሉ ኣሎ እንዶ። መጨረሻ ናይ ፈንቅል መን ድዩ እቲ ቀንዲ ሓጋዛይ ዝነበረ? ባዕሎም እኮ እዮም ኣብ ናኹራ ኮፍ ኢሎም ነይሮም፣ ሶቭየት ዘመሓድርዎም ነይሮም። ኣብ ኣገር ሰራዊት መራሕቲ ሶቭየታውያን ደይኮኑን ነይሮም? ኣብ ሓይሊ ባሕሪ ሶቭየታውያን ደይኮኑን ነይሮም? መዓስከር ፈጢሮም ከኣኒ እንደገና ኣብ ዳሕራይ ኣብቲ ዝርዝር ክንመጽእ ኢና። መን ድዩ ዘዕርየሎም ነይሩ መራኽቦም? ኣብ ዕለት 10 ኣብ ጽርግያ ድግድግታ እናሰራሕና እንከለና፣ ነተን ካብ ጸላኢ ዝሰለብናየን ታንክታት እናወገናን፣ ሕቖና ሂብና እናሰራሕና፣ መሬት ሰላም እዩ ዘሎ እናበልና ከለና፣ ሰለስተ PMP ዝዓይነተን ታንክታት ካብ ገርጉሱም ዝመለቋ፣ ብቐጥታ ነቲ ኣብ ከቢድ ስራሕ ተጸሚዱ ዘሎ ብረሻሻት እንዳተኮሳ፣ ከም ዘለውኦ እውን ሓሊፈን። ናይ ኣጋጣሚ ነገር ኮይኑ መስዋእቲ መውጋእቲ ኣየጋጠመን ማለት እዩ። በዓል ወዲ ኤፍሬም እውን ብተመሳሳሊ መንገዲ እቶም ዝለዓሉ ሓለፍቲ ናይቲ እዋን እቲ ከም ኣዛዚ ናይቲ ግንባር ኮይኑ ተመዲቡ ዝሰርሕ ዝነበረ ብጻይ ሃይለ ሳሙኤል እዩ ነይሩ። ካልኦት ናይ ክፍለ ሰራዊት ብጻይ ፊሊጶስ፣ ሕጂ ቺፍ ኦፍ ስታፍ ናይ ሚኒስትሪ ምክልኻል ዘሎ፣ ካልኦት ምስኣቶም ተኣሳሲሮም ዝኸዱ ሓለፍቲ እውን ስለ ዝነበሩ፣ ንሕና ብመንገድና ነቲ ዝወሃበና ዝነበረ መደብ ብግብሪ ንኸተግብር ምስ ኩሎም ዝምልከቶም ሓለፍቲ ናህና ኣብቲ እዋን ዝነበሩ ማእኸልነት ብርጌዳት ዝነበሩ እናተረዳዳእና ንዘለና ሃጓፋት እናመላእና ንኣሃዱታት ንዘለዎም ጸገማት እውን ብጭቡጥ እናርኤኻ በየናይ መንገዲ ወይ ድማ በየናይ ኣገባብ ክሕገዙ ከም ዘለዎም ሓደ ካብቲ ዝዓበየ ስራሕ ናይ ሽዑ እዋን ዝነበረ እዩ። ኣብቲ እዋን እቲ ሓላፊ ክፍለ ሰራዊት 74 ከምኡ ኸዓ ምስ ካልኦት ኣዘዝቲ ኣሃዱታት ብቐጥታዊ ምስ ኣብቲ እዋን እቲ ሓላፊ ናይቲ ክፍለ ሰራዊት ዝነበረ ፊሊጶስ፣ ኮላይ ናይቲ ግንባር ማለት እዩ፣ ብጠቕላልኡ እዩ ነይሩ ርክብና። ንሶም ብዝህቡና ሓበሬታን መምርሕን ከዓኒ እቲ ስራሕ ዘወሃህዶ መሰረት እውን እቲ ስራሕ ብጽቡቕ ከም ዝቕጽል ኮይኑ ማለት እዩ ብሕጽር ዝበለ። እተን ነፈርቲ ሓንሳብ ደብዲበን ምስ ከዳ ነቲ ዝነበረና ጸገማት ካልእ ዘውረድኦ ሽግር ኣይነበረን ብጀካ ናይ ሰለስቲኦም። ናብ ጽርግያ ምቑራጽ ንኣቱ። ኣብ ጽርግያ ገጽና ምስ ከድና ሽዑ ብቐጥታ ደድሕሪ እቲ ሰራዊት እንዳገስገስና ኣብ 101 ኪሎ ሜትር ንባጽዕ ዳርጋ 14 ኪሎ ሜትር ዝተረፈቶ ቦታ ማለት እዩ። ኣብ ሓደ ዓቢ ቢንቶ ኩሉ መሳርሒታትናን ኣባላትናን ኣራጊፍና ንስራሕ ድሉዋት ኮይንና። ኩሉ እቲ ጸላኢ ብመዳፍዕን ነፈርትን ዘዝንቦ ዝነበረ ንማይ ኣይሂ ዝዳረግ ደብዳብ ዕላምኡ ዘይሃርም እኳ እንተነበረ፣ ሓደ ካብ ነፋሪት ዝተደርበየ ቦምባ ግን ናይ ሽዱሽተ ተጋደልቲ ትንፋስ ወሲዱ። ነፈርቲ ጸላኢ ልክዕ እዚ ሕጂ እንዳ ሚካኤል ዘሎ ከባቢ መጀመርያ ቀዳመይቲ ቡምባ ናብኡ ትድርቢ። እታ ካልኣይቲ ኣባና ክመጽእ ከሎ እዚ ቡምባ የማነይ ጅምዕ ተኽለብርሃን ብጸጋም፣ ከምኡ ተመሳሳሊ ሕፉን ራሻይዳን ኣብ የማን ጸጋም፣ ክልቲኦም ኦፕሬተራት ከኣኒ መርሃዊ ሓድጉ ኦፕሬተር ናይ ጅምዕ፣ በሊሕ የማኑ ከዓ ኣብ ናይ ተኽለብርሃን ኦፕሬተራት እዮም። ሰለስቲኦም በብክስታይ ከለዉ ኣነ ኣብ ማእከሎም በጢ ስለ ዝነበርኩ፣ እዚ መፂኡ ይበሃል ከቢድ ነውፂ ናይ ኸሽቲ ቡምባ ንበሎ፣ ክላስተር ንበሎ፣ እቲ ቡምባ ናይ ነፋሪት ልክዕ ብቐጥታ ነቲ ድሕሬና ዘሎ እዩ ዝሃርም። ጅምዕ ሓምድን ተኽለብርሃን ዘካርያስን ኣዘዝቲ ቦጦሎኒ፣ ተስፋማርያም የዕብዮ ሕፉንን ኣስጎዶም ሃብተኣብ ረሻይዳን ኣዘዝቲ ሓይሊ፣ መርሃዊ ሓድጉን ሃብቶም የማነ ብልሕን ኦፕሬተራት ተሰውኡ። መሓሪ ፍስሃ ሰጉዶ ግን እቲ ቦምባ ክወርድ ከሎ ስለ ዝረኣዮ ኣቐዲሙ በጥ ስለ ዝበለ ገሊኦም ብጎኑ ገሊኦም ድማ ብልዕሊኡ ጸቐጥዎ። ኣብዚ እዞም ብየማናይ ዝነበሩ ሰለስተ ኣባላት ንዓይ ጸቐጡኒ፣ እቶም ብጸጋማይ ዝነበሩ ግን ሃፊፎም ከይዶም። ኣነ ብኸቢድ ሃለዋተይ ኣይፈልጥን። እቶም ዘፍቅርዎን ዘፍቅሮምን ብጾቱ ስለ ዝተበጀውዎ፣ እቲ ከቢድ ነውጽን ሙቐትን ዝነበሮ ቦምባ ኣብ ዝባኖም ስለ ዘዝሓሉሉ፣ ከም ስዉእ ካብ ጉድጓድ ተፋሒሩ እኳ እንተወጸ፣ ትልኽ ትብል ንእሽተይ ትንፋስ ስለ ዝተረኽበቶ፣ ድሕሪ ነዊሕ ሕክምናዊ ክንክን ህይወቱ ሰሪራ። እንሆ ነቲ ዘይርሳዕ ፍጻመ ድማ ከዘንትወሉ በቒዑ። ካብዛ ክርስዓ ዘይደሊ፣ ስጋዕ ሕጂ ዘይረኸብክዋ፣ ደሃያ ዘይገበርኩ ጓል ኣባል ሓኪም ናይ ሰራዊት 70 ቀዳማይ ረድኤት ዝገበረትለይ ሓኪም መራፍእ ወጊኣ፣ ኣነ ካብ ንድሕሪት ተመሊሰ። ሰጉዶ ንባዕሉ ኣይጥዑይን እዩ ወይ ከዓ ሞይቱ ተባሂሉ እዩ ነይሩ። ምኽንያቱ ብርቱዕ ቃጸሎ የጋጢምዎ። ሓንቲ ናይ ክፍለ ሰራዊት 70 ሓኪም ዝግባእ ክንክን ናይ ቃጸሎ ስለ ዝገበረትሉ፣ ነቲ ክፈስስ ጀሚሩ ዝነበረ ፈሳሲ ሰውነቱ ዓጊታ ብህይወት ከም ዝህሉን ስጋዕ ሕጂ ከም ዝጸንሕን ገይራቶ። ክገርመኩም፣ እዚ ዝብለኩም ዘለኹ ሰጉዶን እታ ጓልን እታ ዝሓከመቶን ክሳብ ሕጂ ብኣካል እውን ኣይፋለጡ እዮም። ግን ብጭቡጥ ከምኡ ከም ዝገበረተሉ ይዝከር። ንዓና ደልየን ነፈርቲ ደብዳብ ክገብራ ኣብቲ ቦታ ምስ በጻሕና ምስ ተኮሳ ንሓላፊ ኤምዳድ ህዝባዊ ግንባር ብጻይ የማነ ምስ ካልኦት ብጾቱ ኣብ ልዕሊ ነብሶም ፋሽስቲ ውዲቐናሉ። ኣብ ቅድሚ ዓይንና ስለ ዝረኣናዮ እቲ ደብዳብ ዋላ ሓንቲ ቅንጣብ ስጋ ክንረኽበሎም ኣይከኣልናን። ጅምዒ ድማ ከምታ መብጽዑ ልክዕ ኣብታ ዝበላ ቦታ፣ ኣብታ ከባቢ እንዳ ሚኪኤል ሃይለኣለም መራሕ ጋንቱ ተሰዊኡ፣ ንሱ ድማ ልክዕ ኣብኣ ተሰዊኡ። ብጻይ ጅምዕ ንስርሒት ፈንቅል ክንብገስ ከለና፣ ኣነ እቲ መስዋእቲ ዘይተርፍ እኳ እንተኾነ፣ ግን ሓድጊ ዘይምግዳፈይ ሓደ ካብቲ ንእሽተይ ዝተናኽፈኒ ነገር እዩ ኢሉ ብምግላጹ፣ ድሕሪኡ ከኣ መስዋእቲ ብምርካቡ ሓደ ካብቲ ንሕልናይ ኩሉ ግዜ ዝቕስቅሱኒ ነገራት እዮም። ብጻይ ተኽለብርሃን እውን እንተኾነ፣ ኣነ ወሊደ ኣለኹ፣ ሓድጊ ገዲፈ፣ ግን ንስኻ ናጽነት ክትርኢ ስለ ዝኾንካ፣ እዚ ናጽነት ትርእዮ ከኣ ነቲ ሓዲገዮ ዘለኹ ቆልዓ ረኣዮ፣ ተኸታተሎ ኢሉ ስለ ዝተማባጽዓኒ፣ ኣብ መብጽዓ ስለ ዝእተወኒ፣ ሓደ ካብቲ ኩሉ ግዜ ስቅያት ዝፈጥረለይ ኣብ ኣእምሮይ እዩ። ነቲ ፋጎት እናተኮስናሉ ከለና፣ መንግስ ሕጂ ናባይ ይመጸኒ። እቲ ብረት መንግስ ሒዝዎ ዝነበረ 37 ሚሊሜተር ጸረ ነፈርቲ እዩ ነይሩ። ኣነ ግን ሓደ 14.5፣ እዚ ክልተ ሻምብቆ ንኡ ሒዝና ኢና ኣቲና ነቲ ፋጎት ነትኩሰሉ ነርና። ሕጂ ብዚ እዋን እዚ ምስ መጸኒ ነፈርቲ የሸግርኦም ነይረን፣ ሓደ ብረት ጥራሕ ስለ ዝነበረ። ኣነ ሕጂ ካብቲ 14.5 ናብቲ 37 እናኸድኩ እንከለኹ ምስ መንግስ ነፋሪት ቡምባ ገይራ ኣባና እያ ተውድቓ እታ ቡምባ። መንግስ ይስዋእ፣ ኣነ ኸኣ ዋላ ሓንቲ ዘጋጠመኒ ኣይነበረን፣ ጥራሕ እታ ሃፋ ደርቢኒ ማለት እዩ። ኣብዚኣ እዩ ዝስዋእ መንግስ፣ መንግስ ተስፋጽዮን ማለት እዩ። ሕጂ ኣብዚ እቲ ሸቶታትና ንሕና ብመሰረት ዘጓነፈና ዕንቅፋታት ናይ ፈንጂን ናይ ታንክታትና ምህራምን ቀጥታ ብናህሪ መን ኢኻ ትብሎ ናብ ኣልቤል ክንኣትው ዝግባእና ዝነበረ ኣብዚ ዕንቅፋታት ኣጓኒፉና። ልዕሊ ኩሉ፣ ልዕሊ ኩሉ ከኣ እንታይ እዩ? ዝነበሩ ሓለፍትና ኣብቲ እዋን እቲ ማለት እዩ፣ ጅምዕን ማእከል ነፍረ ጦር ተኽለብርሃንን ኣብዚ ወቕቲ እዚ ናይ ዕለት 10 ኣብቲ ቀትሪ ብነፋሪት እዮም ተሃሪሞምና ተሰዊኦም ከኣ። ማእከል ነቲ ሓይሊ ሕፉን ዝበሃሉ እዮም ምስኣቶም ዝነበረና ኦፐሬተራት ነይሮምና ኣብዚ ተሰዊኦም ኢና። ምስ ናቶም መስዋእትን ምስቲ ዝነበረና ናህሪ ናይ ኣጽዋራትና ዝያዳ ክግስግስ ዝነበሮ ግን ንሕና ናብ ኣልቤል ክንኣቱ ኣይከኣልናን። ኣብ ግራር ሕጂ እንዳ ሰብኣዊ ነሮም ምሳና ኣብ ግራር ሕጂ ሓያለ እንታይ ሽሙ እውን ኲናት እውን ኣጋጢሙና ነሩ ተኹስታት። ብዝኾነ ገሊአን ናብቲ ገማግም ባሕሪ ኮይነን ዝትኩሳ፣ ገሊአን እውን ኣብ ባላሶታት ኣብ ገዛውቲ ኮይነን ዝትኩሳ ነረን። ብዝኾነ ግን ንሰን እውን ከምቶም ዝቐደሙ ተደምሲሰን። ሻቅሌን ስርቤባ ወስርቤብ ይኮን ይቀላል ኡም ጀዛይር እላታ ሓድገት ዲብ የሰፈላል ሓድገት ዲብ የሰፈላል። ሻቅሌን ስርቤባ ወስርቤብ ይኮን ይቀላል ባሳ ዓጀላታ ሓድገት ዲብ የሰፈላል ሓድገት ዲብ የሰፈላል። ደብር ገደም ለትኖከ ዓብድልቃድር ሰፈላል፣ ትሬን ምስል ባቡራ፣ ሊዶ ወኣላምብራ፣ ቶሪኖ ወኣላምብራ፣ ፋቀት ኮን ጀዛይር፣ ዳህለክ ዓባይ ወኑራ፣ ፋቀት ኮ ጉርጉስም፣ ሐሚስ ቀበት ባሕራ፣ ሐገት ዲብ የሰፈላል፣ ኡም ጀዛይር እላታ። እምበረሚ ወቂራ፣ ሕርጊጎ በኪት ግዋራ፣ ባጽዕ መንዘል ኣውልያ፣ እዛ የሮ ድዋራ፣ ኣማተረ ሕጥምሎ፣ ፎርቶ ምሽናቕ ተልያ፣ ዔላ ለጥዑም ዔላ ቁል፣ ዓቢ እነ ምን ማያ፣ ሰፍለልኮ ሞዳያ፣ ዓዳጋ ዲማ ይነስያ፣ ኣዲስ ኣለም ኾትምያ፣ ካቦ ማርተ ኾትምያ፣ ሕዱ ሓቅፍ ግዋሬ፣ ሰሓቕ ምስል ትልያ፣ ምስል በልዕ ወሰቴ፣ ዕሽረት በዲር ደልያ፣ ዕሽረት በዲር ደልያ። ሻቀሌ ንስር ቤበ ወስር ቤብ ይኮኒ ቀላል፣ ኡም ጀዛይር እላታ፣ ሓገት ዲብ የሰፈላል፣ ሓገት ዲብ የሰፈላል። ምስሊ ቀደምካ ኣምጽኣለይ ከስተውዕል ከለሊ፣ ኪዳን ኣለና ፍቕሪ ኣሪጉ ዘይበሊ። ምስሊ ቀደምካ ኣምጽኣለይ ከስተውዕል ከለሊ፣ ኪዳን ኣለና ፍቕሪ ኣሪጉ ዘይበሊ። ሓዲርካሉ ጥሜት፣ ውዒልካሉ ድኻም፣ ቀኒኻሉ ምረት፣ ወሪሕካሉ ጸገም። ይመጽእ እሞ ከቢድ ንስኻ ትስከም፣ ይስግን እሞ መሪር ኣንጺልካ ትድርቅም። ይስግን እሞ መሪር ኣንጺልካ ትድርቅም፣ ሞት ናብ ዘላቶ ትጎይ ትቕድም። ይስግን እሞ መሪር ኣንጺልካ ትድርቅም፣ ሞት ናብ ዘላቶ ትጎይ ትቕድም። ኣቱም ሰብ ዘናር ሕልፊ ሓለፋ ብጾተይ ኣካል ህይወት፣ ኣርካናት ገድሊ ኣያታት መትከል ብጾተይ ትመጹ ፊት። ጸብደል ኣርካን ምሩጽ ዘርኢ ስገም ዓዲ ዕለ ኣቢለ ንግንዳዕ ክግምገም። ደጎሉ ዘኪረ ሳሊና ክድርገም፣ ስጋ እንዲ ዘሕስበኒ ዓጽምቲ ክቡር ደም። ስጋ እንዲ ዘሕስበኒ ዓጽምቲ ክቡር ደም፣ ጎበዝ መጺና በል ዓጠምጠም። ስጋ እንዲ ዘሕስበኒ ዓጽምቲ ክቡር ደም፣ ጎበዝ መጺኡ እናበለ ዓጠምጠም፣ ጅግና መጺኡ እናበለ ዓጠምጠም።